ኤውሮጳ ምሰተኸዎ ይጥልምንሎ እንታይ ትመኽሩኒ ገና ካብ ንእስነተይ ጀሚረ ኣብ ፍቕሪ ዘለኒ ረኣያ ኣዝዩ ልዑል እናኾነ እዩ ዝመጽእ ነይሩ ካብኡ ዝተላዕለ ኸኣ ገና ካብ ምጉባዝ ኣዝዩ ባህ ዘብል ፍቕሪ ክውንን እናተመነኸ ዓብየ ኣብቲ መጀመርታ ግዜ ግርዝውናይ ብዙሕ ግዜ ናይ ፈርሖታት ይውሕ ዘለይ እኳ እንተነበረ ሳዕቤን ይርዳእኒ ስነዝነበረ ግን ኣንደፍ ኢለ ኣብ ፍቕሪ ክኣቱ ይመርጽ ኣይነበርኩን ክሳብ ትምህርተይ ዝውድእ ኸኣ ፍቕሪ ዕርክነት ዝበሃል ኣርእስቲ ክጅምር ከም ዘይብለየ ምስ ነብሰይ ቃል ኣትየ ክሳብ ኮሌጅ ዝኣቱ ኸኣ ዋላ እኳ ካብቶም ብተደጋጋሚ ንፍቕርን ዕርክነትን ዝሓቱን ዝነበሩ ሰባት ደስ ዝብሉንን ዝብህጎምን ሰባት እንተነበሩ ስምዒተይ ተቋፂረ ክሓልፉ እየ ዝመርጽ ነይረ ምኽንያቱ ነቶም ብዙሕ ዋጋ ከፊሎም ኣብ ዝብጻሕ ዘብጽሑኒ ስድራይ እንኮ ዝሕሰሉ መንገዲ ተማሂረ ኣብ ዝብጻሕ ምብጻሕ ኢለ እየ ዝኣምን ነይረ በቲ ሓደ ሸነኽ በዚ ምኽንያት ከዓ ነቲ ናይ ፍቕሪ ሸውሃተይ ብጻማ ወለደይ ክዕፍኖ እየ ዝመርጽ ነይረ ከምኡ ኢለ ድማ ክሳብ ኮሌጅ ዝኣቱ ፍቕሪ ዝበሃል ኣይጠዓምክዎን ኣብ ኮሌጅ ምስ ኣተኹ ግን ብፍጹም ካብ ቁፅራይ ወጻኢ ብዝኾነ ፍቕሪ ተማሪኸ ኢደይ ሂበ እቲ ሽዑ ዘፍቀርኮ ወዲ ንግዚኡ ሳሚ ንኽጽውዖ ኣብቲ ግዜቲ ብዙሓት ሰባት ንፍቕሪ ይሓትኑ እኳ እንተነበሩ ኣዎንታዊ ምላሽ ግን ይሂቦም ኣይነበርኩን ንሳሚ ግን ብቕልጡፍ ኩሉ እንትናይ ስለ ዝተቋፅሮ ኣይኮነን ኣሉታዊ ምላሽ ክህቦ ነቲ ኣዎንታዊ ምላሽ ከማን ብወግዒ ኣይነገርክዎን ኩሉ ሰብነተይ ብፍቕሪ ተማሪኹ ስለ ዝነበረ ካብ ቃለተይ ንላዕሊ ብምንቅስቓስ እየ ዝገልጾ ነይረ ብዝኾነ ካብ ትምህርተይ ከይስተንኽእል ዓብ ስጓት እኳ እንተነበረኒ ፍቕሩ ልዕሊ ዓቕመይ ስለ ዝነበረ ግን ዋላ ሓንቲ ክገብር ኣይከኣልኩን ግን ምስ ኩሉ ስጋእተይ ምሳሚ ጽቡቕ ናይ ምርዳእ መንፈስ ስለ ዝነበረና ኣብ ትምህርተይ ብዙሕ ኣሉታዊ ጽልዋ ከየምጽኣለዩ ኣዝዩ ደስ ዘብል ፍቕሪ ዘሕልፍ ነይረ ህይወት ኮሌጅ ድማ ብፍቕርን ትምህርትን ተመሪቕና ዛዘምናዮ ናይ ሓደ ነገር ምዝዛም ናይ ካል ነገር ምጅማር ስለ ዝኾነ ድማ ኣብቲ ናይ ሰርቪስ ግዜና እውን ወላዳ ቦታ ንረሓቕ እምበር ፍቕርና ዝበዝሕ ግዜ ብቴሌፎን ዕድል ኣብ ዝረኸብናሉ ድማ ብኣካል ፍቕርና ብጽቡቕ ይቕጽል ነይሩ ድሒሩ ግን ንመምህርና ኣብ ርሑቕ ቦታት ተመደብኩሞ ብሓገዝ ኣብ ኤውሮጳ ዝቕመጥ ሓወይ ትግረዶ ተበገስኩ ቅድሚ ምብጋሰይ ግን ንሳሚ ኩሉ ይዕሊል ነይረ ንሱ ዋላ እኳ ነቲ ምፍላይ እንተጽልኦ ነቲ ሓሳባት ግን ኣይነጸጎን በንጻሩ ክስዕበኒ ምዃኑ ይግሊጽለይ ኣነ ኣብ ድሌቱ ተመርኪሰ ብሓደ ክንከይድ ንሓወይ ዋላ ኣብ ምኽፋል ሓግዞ ክብሎ ይብሎ እኳ እንተነበርኩ ንሱ ግን ነቲ ሓሳብ ስለ ዘይደገፎ ፈቓደኛ ኣይነበረን ብዝኾነ ኣነ ክብገስ እሞ ንሱ ክስዕበኒ ተራዳእና ኣነ ድማ ቀዲመዮ ኢትዮጵያ ኣተኹ ብድሕሪ ሓፂር ግዜ ድማ ብምኽንያት ሰላም ኢትዮ ኤርትራ ደቡብ ስለ ዝተኸፈተ እቲ ብሕፅረት ገንዘብ ምስላ ጣቢዎ ዝነበረ ሳሚ መፀ እሞ ደጊምና ተረኸብና ናፍቆት ፍቕርና ብምውፃእ ኸኣ ታም ፍቕርና ከነውፅእ ጀመርና ኣብቲ ግዜቲ ሓወይ ተመርዕዮም ዝወስዱኒ ሰባት የምፃለይ እኳ እንተነበረ ምስ ዘፍቅሮ ክነብር ከም ዝደልየ የረድኦ ስለ ዝነበርኩ ብናይ ሓሶት መርዓ ተመርዒ ክወስደኒ እዩ ፕሮሰስ ጀሚሩለይ ነይሩ ከምኡ ገይረ ምስ ናሕይ ከዓ ሳሚ ብእምነተይን ፍቕረይን እናተገረመ ኣዝዩ ሕጎስ እኳ እንተነበረ ዝያድኡ ግን ኣነ ሕጉስቲ ነይረ ምኽንያቱ ንሳሚ ብቐሊሉ ኸስሮ ይደሊ ስለ ዘይነበርኩ ብዝኾነ እቲ ተጀሚሩ ዝነበረ ፕሮሰስ ኣብ መፈጸምቲ በፂሑ ኤውሮጳ ኣተኹ ኤውሮጳ ምስ ኣተኹ ከም ኩሉ ሰብ መጀመርታ ስድራ ክሕገዝ ድሓር ነብሰይ ክፈቅድ እኳ እንተነበረ ብጉዳይ ሳሚ ቅስንቲ ስለ ዘይነበርኩ ግን ከመይ ገይረ ተቐላጢፈ ንሳሚ የምፅእ ዝሓስብ ነይረ ዋላ ብመጠኑ ንስድራይ ደግፍ እንተነበርኩ ኸኣ ሙሉእ ሃመይን ቀልበይን ንሳሚ ብኸየምፅእ እዩ ነይሩ ከምኡ ስለ ዝኾነ ድማ ካብተን ዝረኽበን ዝነበርኩ ገንዘብ ቀርቂረ እናሓወልኩ እናብራ ዝኸውን ምድላዋት ክዳሉ ጀመርኩ ተመርዒ ከምፅኦቱ ኮይነ ግን እቲ ተመርዒ ዝኣተኽዎ ግዜ ከበቅዕ ስለ ዝነበሮ ክንጽመም ነርና ኣብ መንጎዚ ብተደጋጋሚ ናይ መርዓታት ይውሕዝ ነይሩ እዩ እቲ ጉዳይ ናብ ሓወይ ናብ ስድራይን ክበፅሕ ምስ ጀመረ ድማ ዓርኪ ከም ዘለኒ ንስድራ ነጊረዮም እየ ብድሕሪ እዚ ስድራ ኣላሊና እሞ ተቐላጢፍኪ ገለ ግበሪ ነይሩ መልሶም ኣነ ኸኣ ንኽምርዓወኒ ፍቓደኛ ምዃኑ ነጊረ እንተኾነት ዕንቅፋት ዝኾነና ናይ ዝቐደመ ቃል ኪዳን ምዃኑ ሓቢረ ከረጋግኦም ዝከኣል እናገበርኩ ኣፀናሕኸዎም እሞ ኣብ መወዳእታ ኸኣ ኣብ ኣዲስ ኣበባ መፅየ ሕፅር ዝበለ ቃል ኪዳን ኣሲርና ፕሮሰስ ጀሚረሉ ክንጽበ ጀመርና ብድሕሪ ነዊሕ ትፅቢት ድማ ሳሚ ናብቲ ዘለኽዎ ዓዲ ብሰላም ኣተወ
أثناء عامتات حرر زلوز نمركو نابرا بفقر زمان موقع حدار كا أهاديو لي جمرة بدحر قلق زياد كن سامي سرعة جميرو وطواه الراقة أم جمرة طبايخ كايريني جميرو كنرا رأينا ابن قبر مدرخات بعد غسل زي تخن ديقت كزن تفتن النابلة دما حلنا يزوق الزرباتات مسن داوناتيلو تتحاحزو مسن كزرما بزح جيزي مقرشو جمرنا زرسي بزح جيزي زلعال نسو بزح جيزي تقل زي ولو مزنقعت أبززو ترول جيزي نيرو أنا كان نخوكو أتري لزي كونكوس بحافشا ناتنا عيبدان جيزي تقامي تترين يرا ناتناتو وقاسات سليه شلل كلو مجمركو خا بابو غروب نابكال أنفتيخي جميرو بزي مدام محدار أبزعت رول جيزي خا مسكال أوتا والد كحدر مجمرة شبت مسحاس كدما مجمرتا بعلي تانيحي بعركو تانيحيون بزمارو عقب كبلو خمزلون قبركو نسوغن نتكبراتو خيدو معنداري قتلو بتعرزي أصازي زهار ففورسا من عنو يزمت نيرو بتراقاقم دما مسحانت هوان كرة جمرة مسعى ركب كم جمرة مسرا قدسكو مسعى زلو ركب كوارتا محاتنكو نسوغن كم آملون تكبراتو بمخحاد كسمعاني كألان أبزي جيزي نميني كم زلوخو نبرها لي متيو أنا يخساب حجز فكوران حضارين زبلنبر نسو كنتا فوري يخون ني حضار منفس يقولون بس نقرزي عزي بتراقامي دم نوعيه من بعد رايزي كونس كاو تكبراتو خرمون دمنا نبع خيل منيه نسوغن والحانتي مسلونيو حنشغريون كلخو سامي ندقى موتي تتكي من الليمبر مسايز نبرو فغري قدم توديو نابزنخم صوت رايو زواسا لي نيرو حجو ذكرن كلخو نزي زراغود بزحات نطبتات يركبيه نعوخ ذكرن كلخو خا مس نفسي زباس بفغر عويره كالصوعل زي مخالي عابع شنتيو نسدراي قديفه نعوخ بل زخفل كواغا خذكرن كلخو دما ازيزو كيني حجكن كل العاقمي نخون يزمت زلو نعوخ ريان كلخو ازينا تباساچخو بچنكت كتكوس يزدلي بس خان هيوتي كيترفه سقاتي حضرن الله موداتا ابي كم زعرف دما رغصنيا يكونكون كساب حج خصمم زفتن زلخو بعابيو فورس زي وصلي كخون كلو متوسخ دما نقاكيران زلني ابي خبريو زخلغن مسو يلن سلازي كساب معاسي خمزي لقصل انت خغبر زلني مخرخو كلغو سلي بتاعتنا صحات زلخو يقن يلي كبرات تخطاتلتنا مسحفتنا مخرم كتلو سلا بتحتنا نحتنا نزمرم ترافت يخمو كم تلمود بسبسكرايب شير لايك كومنت متبع ما يفرينا نابلنا عبقت على فيديو حساب نراخب سسنا ينعخم يغني لنا